ሰላም ክቡራት ተኸታተልቲ ቻነል ሰላም ገዛና፣ እንቋዕ ደሓን መጻኹም። ንሎሚ ድማ ብዝተፈለየ መደብ ቃላት ገርና በቲ ቃላት ሓሳብ ሰሪሕና፣ ከምኡ እውን ሕቶ ገርና ብዝብል ኣርእስቲ ሒዘ መጺእኩም ኣለኹ። ክሳብ መወዳእታ ንተኸታተልኩም ካብዚ ቪድዮ ዝበለጸ ትምህርቲ ከም ትወስዱ ኣይጠራጠርን እየ። እምበኣር ቋንቋ ሆላንድ ትደልዩ እንተኾንኩም ነዚ ቪድዮ ረኣይዎ፣ ከምኡ እውን ናብ ቋንቋ ሆላንድ ዝደልዩ ሰባት ክመሃሩ ዝደልዩ ናብኡ እውን ሸር ግበርዎ ክብለኩም ፈቱ። ቅድሚ ምጅማርኩም ነዚ ቪድዮ ላይክን ሰብስክራይብን ኣብ መወዳእታ ድማ ርእይቶኹም ኣብ ኮመንት ክትገድፉልና ብትሕትና ንሓተኩም። እምበኣር እቶም 30 ዝኾኑ ቃላትን ሕቶታትን ምሉእ ሓሳባትን ሕጂ ክንሪኦም ኢና። ሓደ ኢልና ጀሚርና ኣለና። እምበኣር ትምህርትና ንጀምር። ኮፐን፣ ኮፐን፣ ኮፐን ክንብል ከለና ምግዛእ ማለት እዩ። ምግዛእ፣ ኮፐን፣ ኮፐን እንድሕር ኢልና ምግዛእ ንብል ኣለና ማለት እዩ። ሕቶ ንርአ። Wat ga je kopen in de winkel? Wat ga je kopen in de winkel? Wat ga je kopen in de winkel እንተኢልና ካብቲ ድኳን እንታይ ክትገዝእ ወይ ድማ ክትገዝኢ ኢኻ ወይ ድማ ኢኺ ማለት እዩ። ካብቲ ድኳን እንታይ ክትገዝእ ኢኻ? Wat ga je kopen in de winkel? ካብቲ ድኳን እንታይ ክትገዝእ ኢኻ ይብለና ኣሎ ማለት እዩ። ሕቶ ከምዚ ዝሓተና ሰብ Wat ga je kopen in de winkel? ካብቲ ድኳን እንታይ ክትገዝእ ኢኻ? በዚ ድማ ሓሳብ ክሰርሕ እንተኢልና Ik wil een nieuwe jas kopen voor de winter. ኣነ ንክረምቲ ሓድሽ ካፖት ክገዝእ እደሊ። እቲ ኮት ኢለ ዘለኹ ጃኬት ማለት እዩ፣ ይቕሬታ። Ik wil een nieuwe jas kopen voor de winter. ኣነ ንክረምቲ ሓድሽ ጃኬት ክገዝእ እደሊ ወይ ድማ ደልየ ማለት እዩ። Ik wil een nieuwe jas kopen voor de winter. ኣነ ንክረምቲ ሓድሽ ጃኬት ክገዝእ እደሊ ይብለና ኣሎ ማለት እዩ። ንኽድ ናብ ካልኣይ ንስገር። Lezen፣ lezen ማለት ድማ ምንባብ ማለት እዩ። ምንባብ፣ lezen፣ ምንባብ። በዚ ሕቶ ሓሳብ ክንፈጥር እንተኾይና Lees je een boek? Lees je een boek? መጽሓፍ ተንብብ ኣለኻ ዲኻ ወይ ድማ ኣለኺ ዲኺ? መጽሓፍ ተንብብ ዲኻ ንብል ኣለና ማለት እዩ። Lees je een boek? Lees je een boek? መጽሓፍ ተንብብ ወይ ድማ ተንብቢ ኣለኻ ዲኻ፣ ኣለኺ ዲኺ ማለት እዩ። በዚ ድማ ሓሳብ ክሰርሕ እንተደሊና Ik lees de krant in de ochtend. Ik lees de krant in de ochtend. ኣነ ንግሆ ጋዜጣ የንብብ። ኣነ ንግሆ ጋዜጣ የንብብ። Ik lees de krant in de ochtend. ኣነ ንግሆ ጋዜጣ የንብብ ይብለና ኣሎ ማለት እዩ። Lees je een boek? በዚ ሕቶ ሰሪሕና ኣለና። Ik lees de krant in de ochtend. Ochtend ማለት እዩ። ኣነ ንግሆ ጋዜጣ የንብብ ይብለና ኣሎ ማለት እዩ። ቀጺልና ድማ ሳልሳይ ንርአ። Schrijven፣ schrijven ማለት ምጽሓፍ ማለት እዩ። ምጽሓፍ፣ schrijven፣ schrijven ክብል ከሎ ሓደ ሰብ ምጽሓፍ ንብል ኣለና ማለት እዩ። ምጽሓፍ፣ schrijven። ሕቶ በዚ ወይ ሓሳብ ክሰርሕ እንተኾይና Wat schrijf je? Wat schrijf je እንተኢልና እንታይ ትጽሕፊ ወይ ድማ እንታይ ትጽሕፍ ኣለኻ ወይ ድማ ኣለኺ? እንታይ ትጽሕፍ ኣለኻ? Wat schrijf je? እንታይ ትጽሕፍ ኣለኻ ወይ ድማ እንታይ ትጽሕፊ ኣለኺ? ንጓልን ንወድን ብሓንሳብ ይውክል ማለት እዩ። Wat schrijf je? እንታይ ትጽሕፍ ኣለኻ ወይ ድማ እንታይ ትጽሕፊ ኣለኺ? ሓሳብ በዚ ንርአ። De leraar schrijft op het bord. De leraar schrijft op het bord. Op het bord. De leraar schrijft, de leraar schrijft op het bord. እቲ መምህር ኣብቲ ሰሌዳ ይጽሕፍ ኣሎ። De leraar schrijft op het bord. De leraar schrijft op het bord. እቲ መምህር ኣብቲ ሰሌዳ ይጽሕፍ ኣሎ ይብለና ኣሎ ማለት እዩ። Schrijven ከምቲ ዝረኣየና እዩ ምጽሓፍ ማለት እዩ። Wat schrijf je? Wat schrijf je እንተኢልና ሓደ ሰብ እንታይ ትጽሕፍ ኣለኻ ወይ ድማ እንታይ ትጽሕፊ ኣለኺ? ሙሉእ ሓሳብ ክሰርሕ እንተኾይና ከዓ De leraar schrijft op het bord ክንብል ንኽእል ማለት እዩ። ራብዓይ ሰጊርና ንርአ። ራብዓይ እንታይ ይብለና ኣሎ? Slapen፣ slapen፣ slapen ማለት ድማ ምድቃስ ማለት እዩ። ምድቃስ፣ ምድቃስ። Slapen፣ በዚ slapen ሕቶ ወይ ሓሳብ ክንሰርሕ እንተኾይና እንታይ ክንብል ንኽእል? ብኣብነት ሕቶ ንርአ። Hoe laat ga je meestal slapen? Hoe laat ga je meestal slapen? መብዛሕትኡ ግዜ ሰዓት ክንደይ ኢኻ ወይ ድማ ኢኺ ትድቅስ፣ ትድቅሲ? መብዛሕትኡ ግዜ ሰዓት ክንደይ ኢኻ ትድቅስ? Hoe laat ga je meestal slapen? መብዛሕትኡ ግዜ ሰዓት ክንደይ ኢኻ ትድቅስ? ሓሳብ ንርኢ ኣብዚ። በዚ ሓሳብ ክንርኢ እንተኾይና Na een lange dag werken wil ik vroeg slapen. Na een lange dag werken wil ik vroeg slapen. እዚ እንታይ ይብለና ኣሎ? ድሕሪ ነዊሕ ናይ ስራሕ መዓልቲ ኣነ ኣቐዲመ ክድቅስ እደሊ። ኣንጊህካ ቀልጢፍካ ክትድቅስ ማለት እዩ። ኣንጊህካ። Na een lange dag werken wil ik vroeg slapen. Na een lange dag werken wil ik vroeg slapen. ድሕሪ ነዊሕ ናይ ስራሕ መዓልቲ ኣነ ኣቐዲመ ክድቅስ እደሊ ይብለና ኣሎ ማለት እዩ። ቁጽሪ 4 ዝርኢና ኣለና፣ ንኺድ ናብ ቁጽሪ 5 ማለት እዩ። ቁጽሪ 5 ድማ እንታይ ይብለና ኣሎ? Gaan፣ gaan፣ gaan ምኻድ ማለት እዩ። ምኻድ፣ gaan ማለት ምኻድ ማለት እዩ። በዚ ሕቶ ወይ ድማ ሓሳብ ክንርኢ ተኾይና ብኣብነት Waar ga je naartoe? Waar ga je naartoe? Waar ga je naartoe? Waar ga je naartoe እንተኢልና ሓደ ሰብ ናበይ ትኸይድ ወይ ድማ ትኸዲ ኣለኺ ወይ ድማ ኣለኻ ማለት እዩ። ናበይ ትኸይድ ኣለኻ? Waar ga je naartoe? ናበይ ትኸይድ ኣለኻ ማለት እዩ። Waar ga je naartoe? በዚ ድማ ሓሳብ ክንርኢ ተኾይና Ik ga naar de supermarkt. Ik ga naar de supermarkt. Ik ga naar de supermarkt እንተኢልና ማለት ኣነ ናብ ሱፐርማርኬት ይኸይድ ኣለኹ። ኣነ ናብ ሱፐርማርኬት ይኸይድ ኣለኹ። Waar ga je naartoe? ናበይ ትኸይድ ኣለኻ? Ik ga naar de supermarkt. ኣነ ናብ ሱፐርማርኬት ይኸይድ ኣለኹ ማለት እዩ። Waar ga je naartoe? ናበይ ትኸይድ ኣለኻ ወይ ድማ ናበይ ትኸይድ ኣለኺ ማለት እዩ። ከምቲ ዝረኣናዮ ሓሳብ ድማ Ik ga naar de supermarkt እንከለና ከዓ ኣነ ናብ ሱፐርማርኬት እኸይድ ኣለኹ ንብል ማለት እዩ። ሓሳብን ሕቶን ንርኢ ማለት እዩ በዚ ቃላት። ኦኬ፣ ናብ ሻድሻይ ንስገር። ሻድሻይ ድማ እንታይ ይብለና ኣሎ? Luisteren። Luisteren፣ luisteren ማለት ድማ ምስማዕ ማለት እዩ። ምስማዕ። Luisteren፣ luisteren ምስማዕ። በዚ ሕቶ ወይ ሓሳብ ክንሰርሕ ንኣብነት እዚኦም ንርኣዮም። እንታይ ይብለና ኣሎ? Luister je vaak naar muziek? Luister je vaak naar muziek? Luister je vaak naar muziek? ሙዚቃ ብተደጋጋሚ ትሰምዒ ወይ ድማ ትሰምዕ ዲኻ፣ ዲኺ? Luister je vaak naar muziek? Luister je vaak naar muziek? ሙዚቃ ብተደጋጋሚ ትሰምዕ ወይ ድማ ትሰምዒ ዲኺ? Luister je vaak naar muziek? ብተደጋጋሚ ሙዚቃ ትሰምዕ ዲኻ ማለት እዩ። ሓሳብ ንርኢ በዚ። Ik luister graag naar de radio in de auto. Ik luister graag naar de radio in de auto. ኣብ ማኪና ራድዮ ምስማዕ እፈቱ። Ik luister graag naar de radio in de auto. ኣብ ማኪና ራድዮ ምስማዕ እፈቱ ይብለና ኣሎ ማለት እዩ። ኣብ ማኪና ራድዮ ምስማዕ እፈቱ። Ik luister graag naar de radio in de auto. ኣብ ማኪና ራድዮ ምስማዕ እፈቱ። ሻውዓይ ንስገር። እዚ ድማ እንታይ ይብለና ዘሎ? Wonen፣ wonen፣ wonen ምንባር ማለት እዩ። ምንባር። በዚ ሕቶ ወይ ድማ ሓሳብ ክንርኢ ተኾይና Woon je in een appartement of een huis? Woon je in een appartement of een huis? Woon je in een appartement of een huis? ኣብ ኣፓርትመንት ዲኻ ወይስ ኣብ ገዛ ትነብር ወይ ድማ ትነብሪ ይብለና ኣሎ ማለት እዩ። ኣብ ኣፓርትመንት ዲኻ ትነብር ወይ ኣብ ገዛ ትነብር? Woon je in een appartement of een huis? በዚ ሓሳብ ንርኢ። በዚ ምሉእ ሓሳብ ክሰርሕ ተኾይና Mijn zus woont in Amsterdam. Mijn zus woont in Amsterdam. ሓፍተይ ኣብ ኣምስተርዳም እያ ትነብር ይብለና ኣሎ ወይ ድማ ትቕመጥ። ሓፍተይ ኣብ ኣምስተርዳም እያ ትነብር። Mijn zus woont in Amsterdam. Mijn zus woont in Amsterdam. ሓፍተይ ኣብ ኣምስተርዳም እያ ትቕመጥ ማለት እዩ። ሻምናይ ድማ ክንሪኦ ከለና እንታይ ይብለና ኣሎ? Wachten፣ wachten፣ wachten ምጽባይ ማለት እዩ። ምጽባይ። ሕቶ ወይ ሓሳብ በዚ ክንሰርሕ ተኾይና Hoe lang moet je wachten? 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 እዚ እንታይ ይብለና ኣሎ ብትግርኛ? ክንደይ ዝኣክል ግዜ ክትጽበ ኣለኪ ወይ ድማ ክትጽበ ኣለካ? ክንደይ ግዜ ክትጽበ ኣለካ ወይ ድማ ክንደይ ግዜ ዝኣክል ክትጽበ ኣለካ ማለት እዩ። Hoe lang moet je wachten? ክንደይ ግዜ ዝኣክል ክትጽበ ኣለካ? ሓሳብ በዚ ተሪእና Wacht even, ik kom zo. Wacht even, ik kom zo. ቁሩብ ጽናሕ፣ ቁሩብ ጽናሕ ወይ ድማ ቁሩብ ጽንሒ፣ ሕጂ ክመጽእ እየ ይብለና ኣሎ ማለት እዩ። Wacht even, ik kom zo. Wacht even ንሓጺር ግዜ ምጽባይ ማለት እዩ። ቁሩብ ጽናሕ ወይ ድማ ጽንሒ፣ ሕጂ ክመጽእ እየ። Wacht even, ik kom zo. ተሽዓይ ክንሪኦ ከለና vragen፣ vragen ምሕታት ማለት እዩ። ምሕታት vragen። በዚ ሕቶ ወይ ሓሳብ በዚኦም ንሪኦ። ሕቶ ተሪእና Mag ik je iets vragen? Mag ik je iets vragen? Mag ik je iets vragen እንተኢልና ሓደ ነገር ክሓተካ ወይ ድማ ክሓተኪ ይፍቀደኒ ዶ? ሓደ ነገር ክሓተኪ ወይ ክሓተካ ይፍቀደኒ ዶ? ሓደ ነገር ክሓተካ ይፍቀደኒ ድዩ? Mag ik je iets vragen? ሓደ ነገር ክሓተካ ይፍቀደኒ ድዩ ንብል ኣለና ማለት እዩ። Mag ik iets vragen? በዚ ድማ ሓሳብ ክንሰርሕ ተኾይና ንኽእል በዚ ሓሳብ ንስራሕ። Als je het niet begrijpt, als je het niet begrijpt, moet je het vragen. Als je het niet begrijpt, moet je het vragen. Als je het niet begrijpt, moet je het vragen. እዚ ማለት እንታይ ማለት እዩ? ሓደ ነገር እንተዘይተረዲኡካ ወይ ድማ እንተዘይተረዲኡኪ ክትሓትት ወይ ድማ ክትሓቲ ኣለካ፣ ኣለኪ። ወይ ድማ ክትሓትት ይግባእ። ሓደ ነገር እንተዘይተረዲኡካ ክትሓትት ኣለካ ወይ ድማ ክትሓትት ይግባእ። Als je het niet begrijpt, moet je het vragen. Vragen ማለት ምሕታት ማለት እዩ። በዚኦም ድማ እዚኦም ሰሪሕና ንኺድ ንመበል 10 ማለት እዩ። Zwemmen. Zwemmen ምሕንባስ ማለት እዩ። ምሕንባስ። Zwemmen። በዚ ሕቶ ወይ ሓሳብ ንስራሕ። Waar ga je zwemmen? Waar ga je zwemmen? Waar ga je zwemmen ኢልና ሕቶ ተሓቲትና፣ ኣበይ ክትሕምብስ ኢኻ ወይ ድማ ኣበይ ክትሕምብሲ ኢኺ? ኣበይ ክትሕምብስ ኢኻ? Waar ga je zwemmen? ኣበይ ክትሕምብስ ኢኻ? ሓሳብ ንርአ። Kinderen vinden zwemmen in het zwembad leuk. ቆልዑ ኣብ መሐንበሲ ምሕንባስ ይፈትዉ። ጽቡቕ ፈትዮሞ ኣለዉ ማለት እዩ። Kinderen vinden zwemmen in het zwembad leuk. ቆልዑ ኣብ መሐንበሲ ምሕንባስ ይፈትዉ ማለት እዩ። እምበር ንኺድ ናብ መበል 11 በጺሕና ኣለና። Koken. Koken። Koken ማለት ድማ ምኽሻን ምስራሕ ማለት እዩ። ምግቢ ምስራሕ ምኽሻን። Koken። ሕቶ ወይ በዚ ሓሳብ ንስራሕ በዚ። Wat ga je vandaag koken? Wat ga je vandaag koken? ሎሚ እንታይ ክትክሽኒ ወይ ድማ እንታይ ክትክሽኒ ኢኻ? Wat ga je vandaag koken? Wat ga je vandaag koken? ሎሚ እንታይ ክትክሽኒ ወይ ድማ እንታይ ክትክሽን ኢኻ? Wat ga je vandaag koken? ሓሳብ ንርአ። Mijn moeder kan heel lekker Eritrees eten koken. Mijn moeder kan heel lekker Eritrees eten koken. ኣደይ ኣዝያ ጥዕምቲ ናይ ኤርትራ መግቢ ክትክሽን ትኽእል እያ ማለት እዩ። Mijn moeder kan heel lekker Eritrees eten koken. ኣደይ ኣዝያ ጥዕምቲ ናይ ኤርትራ መግቢ ክትክሽን ትኽእል እያ ይብለና ኣሎ ማለት እዩ። Wat ga je vandaag koken? Mijn moeder kan heel lekker Eritrees eten koken. ኣደይ ኣዝያ ጥዕምቲ ናይ ኤርትራ ምግቢ ክትክሽን ትኽእል እያ ይብለና ኣሎ ማለት እዩ። ንኺድ ናብ መበል 12 ንስገር። Helpen. Helpen። Helpen ማለት ድማ ምሕጋዝ ማለት እዩ። ምሕጋዝ። ምሕጋዝ። ሕቶ ወይ ሓሳብ ንርአ በዚ። Kun je mij helpen? Kun je mij helpen? ክትሕግዘኒ ወይ ድማ ክትሕግዝኒ ትኽእል ዶ ወይ ድማ ትኽእሊ ዶ? Kun je mij helpen? ክትሕግዘኒ ትኽእል ዶ? Kun je mij helpen? Kun je mij helpen? ሓሳብ ንርአ። Ik help mijn kind met huiswerk. Ik help mijn kind met huiswerk. ንውላደይ ኣብ ናይ ገዛ ዕይኡ እሕግዞ። Ik help mijn kind met huiswerk. ንውላደይ ኣብ ናይ ዕዮ ገዝኡ እሕግዞ። Kun je mij helpen? ክትሕግዘኒ ወይ ድማ ክትሕግዘኒ ትኽእል ዶ? Ik help mijn kind met huiswerk. ንውላደይ ኣብ ናይ ዕዮ ገዝኡ እሕግዞ ብለና ኣሎ ማለት እዩ። 13 ንርአ። Familie። Familie ስድራ ቤት ማለት እዩ። ስድራ ቤት፣ ስድራ ቤት፣ familie። ሕቶ ወይ ሓሳብ ንርአ። Heb je een grote familie? Heb je een grote familie? Heb je een grote familie? Heb je een grote familie ክብለና ከሎ ዓባይ ስድራ ቤት ድያ ዘላትካ ወይ ድማ ዘላትኪ፣ ወይ ድማ ዓባይ ስድራ ቤት ኣላትካ ዶ? ዓባይ ስድራ ቤት ድያ ዘላትካ ወይ ድማ ዓባይ ስድራ ቤት ኣለካ ዶ ማለት እዩ። Heb je een grote familie? ሓሳብ ንርአ። ሓሳብ በዚ ክንርኢ ከለና፣ Mijn familie is erg belangrijk voor mij. Mijn familie is erg belangrijk voor mij. ንዓይ ስድራ ቤተይ ኣዝዮም ኣገደስቲ እዮም ይብላልና ማለት እዩ። Mijn familie is erg belangrijk voor mij. ንዓይ ስድራ ቤተይ ኣዝዮም ኣገደስቲ እዮም ንብል ኣለና ማለት እዩ። Mijn familie is erg belangrijk voor mij. ንኺድ ናብ መበል 14። Begrijpen። Begrijpen ማለት ድማ ምርዳእ ማለት እዩ። ምርዳእ። እዚ ድማ ሕቶ ወይ ሓሳብ ክንሰርሕ ከለና ኣብነታት እዚኦም ንርኢ ማለት እዩ። ሕቶ። Begrijp je de vraag? Begrijp je de vraag? እቲ ሕቶ ተረዲኡካ ወይ ድማ ተረዲኡኪ ዶ? Begrijp je de vraag? እቲ ሕቶ ተረዲኡኪ ወይ ድማ ተረዲኡካ ዶ ማለት እዩ። Begrijp je de vraag? Begrijp je de vraag? እቲ ሕቶ ተረዲኡካ ዶ ወይ ተረዲኡኪ ዶ? ኣብ ሓሳብ ንኸይድ። Sorry, ik begrijp het niet. Sorry, ik begrijp het niet. Sorry, ik begrijp het niet. ይቅሬታ፣ ኣይተረድኣንን ንብል ኣለና ማለት እዩ። ኣይተረድኣንን፣ ይቅሬታ፣ ኣይተረድኣንን። Sorry, ik begrijp het niet. Ik begrijp het niet. ይቅሬታ፣ ኣይተረድኣንን። ኣይተረድኣንን። Begrijp je de vraag? እቲ ሕቶ ተረዲኡካ ዶ? Sorry, ik begrijp het niet. ይቅሬታ፣ ኣይተረድኣንን። ኣይተረድኣንን ንብል ኣለና ማለት እዩ። ንኽብል 15 ንስገር። Maken. Maken. Maken ማለት ድማ ምስራሕ፣ ምግባር ማለት እዩ። ምስራሕ፣ ምግባር ወይ ድማ ምግባር ማለት እዩ። ሕቶ ወይ ሓሳብ በዚ ምስራሕ። Kun je koffie maken? Kun je koffie maken? ቡን ከተዳልወለይ ወይ ድማ ክትገብረለይ ትኽእል ዶ? ቡን ከተዳልወለይ ወይ ድማ ክትገብረለይ ትኽእል ዶ? ወይ ድማ ትኽእል ዶ? Kun je koffie maken? ነቲ maken ንብሎ ዘለና ምግባርን ወይ ድማ ምድላው ዓይነት ከም ምድላው እውን ክንወስዶ ንኽእል ኢና ማለት እዩ። ምግባር እቲ ቀንዲ ማለት እዩ። ቡን ክትገብረለይ ትኽእል ዶ ወይ ድማ ክትገብረለይ ትኽእል ዶ? ሓሳብ ንርአ። Ik maak een tekening voor mijn moeder. Ik maak een tekening voor mijn moeder. Ik maak een tekening voor mijn moeder. ንኣደይ ስእሊ እሰርሓላ ኣለኹ። ንኣደይ ስእሊ እሰርሓላ ኣለኹ። Ik maak een tekening voor mijn moeder. ንኣደይ ስእሊ እሰርሓላ ኣለኹ ብለና ኣሎ ማለት እዩ። 15 ወዲእና ንኸይድ ናብ 16 ማለት እዩ። Zien. Zien. Zien ማለት ድማ ምርኣይ ማለት እዩ። ምርኣይ። ምርኣይ በዚ ሕቶ ወይ ሓሳብ ንርኣዮም ነዚኦም። ሕቶ ክንርኢ ከለና፣ Heb je mijn sleutels ergens gezien? Heb je mijn sleutels ergens gezien? Heb je mijn sleutels ergens gezien? መፋትሐይ ኣብ ገለ ቦታ ርኢኻዮም ዶ? ወይ ድማ ርኢኽዮም ዶ? Heb je mijn sleutels ergens gezien? መፋትሐይ ኣብ ገለ ቦታ ርኢኻዮም ዶ? Heb je mijn sleutels ergens gezien? መፋትሐይ ኣብ ገለ ቦታ ርኢኻዮም ዶ? ሕቶ፣ Heb je mijn sleutels ergens gezien? መፋትሐይ ኣብ ገለ ቦታ ርኢኻዮም ዶ ኢልና ኣለና። ሓሳብ ንርአ። Ik zie een mooi vogel in de boom. Ik zie een mooi vogel in de boom. እዚ ማለት እንታይ ማለት እዩ? ኣብታ ኦም ሓንቲ ጽብቕቲ ዑፍ እርኢ ኣለኹ። Ik zie een mooi vogel in de boom. ኣብታ ኦም ሓንቲ ጽብቕቲ ዑፍ እርኢ ኣለኹ ብለና ኣሎ ማለት እዩ። ንኸይድ ናብ 17። Willen. Willen. Willen ምድላይ ማለት እዩ። Willen ምድላይ። በዚ ሕቶ ወይ ሓሳብ ንርአ። Wat wil je drinken? Wat wil je drinken? እንታይ ክትሰቲ ወይ ድማ እንታይ ክትሰቲ ትደሊ ወይ ድማ ትደሊ? Wat wil je drinken? እንታይ ክትሰቲ ትደሊ? Wat wil je drinken? እንታይ ክትሰቲ ትደሊ ብለና ኣሎ ማለት እዩ። Wat wil je drinken? ሓሳብ ንርአ። Ik wil graag Nederlands leren. Ik wil graag Nederlands leren. ቋንቋ ሆላንድ ክመሃር እደሊ። ቋንቋ ሆላንድ ክመሃር እደሊ ይብለና ኣሎ ማለት እዩ። Ik wil graag Nederlands leren. ቋንቋ ሆላንድ ክመሃር እደሊ። Wat wil je drinken? እንታይ ክትሰቲ ወይ ድማ እንታይ ክትሰቲ ትደሊ? Wat wil je drinken? Ik wil graag Nederlands leren. Ik wil graag Nederlands leren. በዚ ድማ ሓሳብ ከምዚ ኢልና ክንዛረብ ንኽእል ኢና ማለት እዩ። ቋንቋ ሆላንድ ክመሃር እደሊ። ቋንቋ ሆላንድ ክመሃር እደሊ። Ik wil graag Nederlands leren. 18 ንስገር። Praten. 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 Praten ማለት ድማ ምዝራብ ማለት እዩ። ምዝራብ። ምዝራብ። በዚ ድማ ሕቶ ወይ ሓሳብ ንርአ። ሕቶ ክንርኢ ከለና፣ Met wie praat je? Met wie praat je? ምስ መን ትዛረብ ወይ ድማ ትዛረቢ ኣለኺ? Met wie praat je? ምስ መን ትዛረብ ኣለኻ? ምስ መን ትዛረብ ኣለኻ? Met wie praat je? ምስ መን ትዛረብ ኣለኻ ብለና ኣሎ ማለት እዩ። Mit wie praat jy? Mit wie praat jy? ምስ መን ትዛረብ ኣለኻ? ሓሳብ ንርአ። We praten over het weer. We praten over het weer. ብዛዕባ ኩነታት ኣየር ንዛረብ ኣለና። ብዛዕባ ኩነታት ኣየር ንዛረብ ኣለና። We praten over het weer. ብዛዕባ ኩነታት ኣየር ንዛረብ ኣለና ብለና ኣሎ ማለት እዩ። We praten over het weer. We praten over het weer. ብዛዕባ ኩነታት ኣየር ንዛረብ ኣለና ብለና ኣሎ ማለት እዩ። Mit wie praat jy? We praten over het weer. Mit wie praat jy? We praten over het weer. ምስ መን ትዛረብ ኣለኻ? ብዛዕባ ኩነታት ኣየር ንዛረብ ኣለና ብለና ኣሎ ማለት እዩ። 19 hören። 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 ምስማዕ ማለት እዩ። ምስማዕ። ምስማዕ። Hören። ሕቶ ንርአ። ሕቶ ክርኢ ከለና እንታይ ይብለና ኣሎ? Hoor jy dat geluid? Hoor jy dat geluid? Hoor jy dat geluid? እቲ ድምፂ ትሰምዖ ወይ ድማ ትሰምዕዮ ኣለኺ ዶ? Hoor jy dat geluid? እቲ ድምፂ ትሰምዖ ዶ ኣለኻ ብለና ኣሎ ማለት እዩ። Hoor jy dat geluid? Hoor jy dat geluid? እቲ ድምፂ ትሰምዖ ዶ ኣለኻ ወይ ድማ ትሰምዕዮ ዶ ኣለኺ? Hoor jy dat geluid? ሓሳብ ንርአ። Ik hoor de vogels zingen. Ik hoor de vogels zingen. እተን ኣዕዋፍ ክዝምራ እሰምዐን ኣለኹ። Ik hoor de vogels zingen. Ik hoor de vogels zingen. እተን ኣዕዋፍ ክዝምራ እሰምዕ ኣለኹ። Hoor jy dat geluid? Ik hoor de vogels zingen. 19 ወዲና ናብ መበል 20 ሰጊርና ኣለና። መበል 20 ድማ እንታይ ይብለና ኣሎ? Reizen። Reizen። Reizen ማለት ድማ ምጉዓዝ። ምጉዓዝ። Reizen። በዚ ድማ ሕቶ ወይ ሓሳብ ንርአ። ሕቶ ንርአ። Reis jy vaak met de trein? Reis jy vaak met de trein? Reis jy vaak met de trein? ብባቡር ብተደጋጋሚ ትጓዓዚ ወይ ድማ ትጓዓዝ ዲኻ? Reis jy vaak met de trein? Reis jy vaak met de trein? ብባቡር ብተደጋጋሚ ትጓዓዚ ወይ ድማ ትጓዓዝ ዲኻ ወይ ድማ ዲኺ? ሓሳብ ንርአ። Ik vind het leuk. Ik vind het leuk om naar nieuwe landen te reizen. Ik vind het leuk om naar nieuwe landen te reizen. ናብ ሓደስቲ ሃገራት ምጉዓዝ እፈቱ ወይ ድማ ደስ ይብለኒ ማለት እዩ። Ik vind het leuk om naar nieuwe landen te reizen. Ik vind het leuk om naar nieuwe landen te reizen. ናብ ሓደስቲ ሃገራት ምጉዓዝ እፈቱ ወይ ድማ ደስ በሃሊ ማለት እዩ። መበል 21 ክንሪኦ ከለና werken። Werken ምስራሕ። ምስራሕ። ሕቶ ወይ ሓሳብ ንርኢ ኣብዚ። Waar werk jy? Waar werk jy? Waar werk jy? ኣበይ ትሰርሕ ወይ ድማ ኣበይ ትሰርሒ? ኣበይ ትሰርሕ ወይ ድማ ኣበይ ትሰርሒ? Waar werk jy? ሓሳብ ንርአ። Ik werk in een ziekenhuis. Ik werk in een ziekenhuis. Ik werk in een ziekenhuis. ኣነ ኣብ ሆስፒታል እየ ዝሰርሕ ብለና ኣሎ ማለት እዩ። Ik werk in een ziekenhuis. Ik werk in een ziekenhuis. ኣነ ኣብ ሆስፒታል እየ ዝሰርሕ ብለና ኣሎ ማለት እዩ። Ik werk in een ziekenhuis. Ik werk in een ziekenhuis. ኣነ ኣብ ሆስፒታል እየ ዝሰርሕ። 22 ድማ leren ይብለና ኣሎ። Leren ምምሃር፣ ምምሃር። Leren። በዚ ድማ ሕቶ ወይ ሓሳብ ንርአ። ሕቶ ክርኢ ከለና wat leer jy op skool? Wat leer jy op skool? ኣብ ቤት ትምህርቲ እንታይ ትመሃር ወይ ድማ እንታይ ትመሃሪ? ኣብ ቤት ትምህርቲ እንታይ ትመሃር ወይ ድማ እንታይ ትመሃሪ? Wat leer jy op skool? Wat leer jy op skool? ኣብ ቤት ትምህርቲ እንታይ ትመሃሪ ወይ ድማ እንታይ ትመሃር? Wat leer jy op skool? Wat leer jy op skool? ሓሳብ ንርአ። Wij leren de Nederlandse taal. Wij leren de Nederlandse taal. ንሕና ቋንቋ ሆላንድ ንምሃር ኣለና። Wij leren de Nederlandse taal. ንሕና ቋንቋ ሆላንድ ንምሃር ኣለና። Wij leren de Nederlandse taal. Wat leer jy op skool? Wij leren de Nederlandse taal. ንሕና ቋንቋ ሆላንድ ንምሃር ኣለና። Wat leer jy op skool? Wij leren de Nederlandse taal. ንሕና ቋንቋ ሆላንድ ንመሃር ኣለና ብና እዩ። ኣብ ቤት ትምህርቲ እንታይ ትመሃር ኣለኻ? እንታይ ወይ ድማ እንታይ ትመሃር ኣለኺ? Wij leren de Nederlandse taal. ንሕና ቋንቋ ሆላንድ ንመሃር ኣለና። 23 በፂሕና። እዚ ድማ እንታይ ይብለና ኣሎ? Proberen. Proberen ምፍታን ማለት እዩ። Proberen ምፍታን። ሕቶ ወይ ሓሳብ ንርኣዮም። Wil je het proberen? Wil je het proberen? Wil je het proberen ትብልና። ክትፍትን ወይ ድማ ክትፍትኒ ትደሊ ዶ? ወይ ድማ ትደሊ ዶ? Wil je het proberen? ክትፍትኖ ትደሊ ዶ? ይብለና ኣሎ ብሓፂር ማለት እዩ። Wil je het proberen? Wil je het proberen? ክትፍትኖ ትደሊ ዶ? ሓሳብ ንርአ። Ik probeer Nederlands te spreken. Ik probeer Nederlands te spreken. ቋንቋ ሆላንድ ክዛረብ እፍትን ኣለኹ። Ik probeer Nederlands te spreken. ቋንቋ ሆላንድ ክዛረብ እፍትን ኣለኹ። Ik probeer Nederlands te spreken. Ik probeer Nederlands te spreken. ቋንቋ ሆላንድ ክዛረብ እፍትን ኣለኹ። ቋንቋ ሆላንድ ክዛረብ እፍትን ኣለኹ። Ik probeer Nederlands te spreken. 24 ንርአዮ። Beginnen. Beginnen. Beginnen ማለት ድማ ምጅማር ማለት እዩ። ምጅማር፣ ምጅማር። ሕቶን ሓሳባትን ንርአዮም። Wanneer begint de film? Wanneer begint de film? ወይ ድማ ከም ኣብነት de les ክንብል ንኽእል ኢና ማለት እዩ። Wanneer begint de film? Wanneer begint de film? እታ ፊልም መዓስ እያ ትጅምር? እታ ፊልም መዓስ እያ ትጅምር? Wanneer begint de film? Wanneer begint de film? እታ ፊልም መዓስ እያ ትጅምር? እታ ፊልም መዓስ እያ ትጅምር? Wanneer begint de film? ሓሳብ ንርአ። De les begint om 9 uur. De les begint om 9 uur. እቲ ትምህርቲ ሰዓት 9 ይጅምር ይብለና ኣሎ ማለት እዩ። እቲ ትምህርቲ ሰዓት 9 ይጅምር። De les begint om 9 uur. De les begint om 9 uur. እቲ ትምህርቲ ሰዓት 9 ይጅምር ይብለና ኣሎ ማለት እዩ። Wanneer begint de film? De les begint om 9 uur. ከምዚ ኢልና ክንገልጽ ንኽእል ኢና ማለት እዩ። ንሓትት፣ ከምኡውን ሓሳብና ንገልጽ ማለት እዩ። መበል 25 ንርአ። Stoppen. Stoppen ማለት ድማ ምቁራጽ ወይ ድማ ደው ምባል ማለት እዩ። ምቁራጽ ወይ ድማ ደው ምባል። Stoppen. Stoppen ማለት ምቁራጽ ወይ ድማ ደው ምባል። ሕቶን ሓሳባትን ንርአ። ሕቶ ክርኢ ከለና፣ waarom stop je? Waarom stop je? Waarom stop je? ስለምንታይ ደው ኢልካ ወይ ድማ ደው ኢልኪ ይብለና ኣሎ ማለት እዩ። Waarom stop je? ስለምንታይ ደው ኢልካ ወይ ድማ ደው ኢልኪ? Waarom stop je? ስለምንታይ ደው ኢልካ? ሓሳብ ንርአ። Stop met praten alsjeblieft. Stop met praten alsjeblieft. በጃኻ ወይ ድማ በጃኺ ምዝራብ ኣቋርጽ፣ ኣቋርጺ። በጃኻ ዘረባ ኣቋርጽ ንብል ኣለና ማለት እዩ። Stop met praten alsjeblieft. Stop met praten alsjeblieft. ምዝራብ ኣቋርጽ በጃኻ ንብል ኣለና። በጃኻ ምዝራብ ኣቋርጽ ማለት እዩ። መበል 26 ክንርኢ ከለና፣ antwoorden. Antwoorden ምምላስ ማለት እዩ። ምምላስ፣ antwoorden መልሲ። በዚ ሕቶን ሓሳባት ንርአዮም እዚኦም። ሕቶ እንታይ ይብለና ኣሎ? Kun je op mijn vraag antwoorden? Kun je op mijn vraag antwoorden? ነቲ ሕቶይ ክትምልሰለይ ወይ ድማ ክትምልሶ ትኽእል ዶ? Kun je op mijn vraag antwoorden? ነቲ ሕቶይ ክትምልሶ ትኽእል ዶ? Kun je op mijn vraag antwoorden? ሓሳብ ንርአ። Hij antwoordt niet op mijn e-mail. Hij antwoordt niet op mijn e-mail. ንሱ ነቲ ኢመይለይ ኣይመለሰለይን ወይ ድማ ኣብ ኢመይል ጽሑፍስ ኣይመለሰለይን ማለት እዩ። Hij antwoordt niet op mijn e-mail. ንሱ ነቲ ኢመይል ኣይመለሰለይን ይብለና ኣሎ ማለት እዩ። መበል 26 ሰጊርና bellen። Bellen። Bellen ድማ ምድዋል ማለት እዩ። ምድዋል። ምድዋል። ሕቶ ሓሳብ ንርአ። Wie ga je bellen? Wie ga je bellen? ንመን ኢኻ ክትድውል ማለት እዩ። Wie ga je bellen? ንመን ክትድውል ወይ ድማ ክትድውሊ ኢኻ? ክትድውሊ ኢኺ። Wie ga jy bellen? ንመን ክትድውል ኢኻ? Wie ga jy bellen? ንመን ክትድውል ኢኻ? Wie ga jy bellen? ንመን ክትድውል ኢኻ? ሓሳብ ንርአ። Ik moet mijn moeder bellen. Ik moet mijn moeder bellen. ናብ ኣደይ ክድውል ኣለኒ። ናብ ኣደይ ክድውል ኣለኒ። Ik moet mijn moeder bellen. Ik moet mijn moeder bellen. ናብ ኣደይ ክድውል ኣለኒ ማለት እዩ። 28 ንርአ። Rijden. Rijden ምዝዋር። ብማኪና ምኻድ ማለት እዩ። ምዝዋር። Rijden. Rijden። ሕቶ ሓሳባት ንርአ። Kun jy auto rijden? Kun jy auto rijden? Kun jy auto rijden? ማኪና ምዝዋር ትኽእል ዶ? ማኪና ምዝዋር ትኽእል ዶ? Kun jy auto rijden? ማኪና ምዝዋር ትኽእል ዶ ብለና ኣሎ ማለት እዩ። Kun jy auto rijden? ማኪና ምዝዋር ትኽእል ዶ? ሓሳብ ንርአ። Hij rijdt. Hij rijdt elke dag met de auto naar zijn werk. Hij rijdt. Hij rijdt. Hij rijdt elke dag met de auto naar zijn werk. Hij rijdt. Hij rijdt elke dag met de auto naar zijn werk. እዚ ማለት ኣብ ትግርኛ እንታይ ማለት እዩ? ንሱ መዓልታዊ ብማኪና ናብ ስርሑ ይኸይድ ወይ ድማ ይዝውር ማለት እዩ። ብምዝዋርስ ናብ ስርሑ ይኸይድ። Hij rijdt elke dag met de auto naar zijn werk. Hij rijdt elke dag met de auto naar zijn werk. ንሱ መዓልታዊ ብማኪና ናብ ስርሑ ይዝውር ወይ ድማ ይኸይድ ማለት እዩ። መበል 29 ክንሪኦ ከለና bestellen። Bestellen ምእዛዝ ማለት እዩ። ምእዛዝ። Bestellen። ሕቶን ሓሳብ ንርአ። Wat wilt u bestellen? Wat wilt u bestellen? Wat wilt u bestellen? Wat wilt u bestellen? እንታይ ክትእዝዝ ወይ ድማ እንታይ ክትእዝዚ ትደሊ? እዚ ንዓቢ ሰብ ብኣኽብሮት ማለት እዩ። Wat wilt u bestellen? Wat wil je bestellen ንብል ማለት እዩ፣ ንኖርማል ሰብ ማለት እዩ። ሓሳብ ክርኢ ከለና በዚ Ik wil graag een koffie bestellen. Ik wil graag een koffie bestellen. ሓንቲ ቡን ክእዝዝ እደሊ ይብለና ኣሎ ማለት እዩ። ሓንቲ ቡን ክእዝዝ እደሊ። Ik wil graag een koffie bestellen. ሓንቲ ቡን ክእዝዝ እደሊ። መበል 30ን መወዳእታን፣ 30ን መወዳእታን ማለት እዩ። Vergeten፣ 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 ምርሳዕ ማለት እዩ። ምርሳዕ። ሕቶን ሓሳብን ንርኢ ኣብዚ። Wat ben je vergeten? Wat ben je vergeten? እንታይ ኢኻ ወይ ድማ እንታይ ኢኺ ረሲዕኻ? ኣብዚ ዘለኻዮ ግዜ ማለት እዩ። ቀጥታ እቲ ሕቶ ቀጥታ እዩ፣ ስዑ ንስዑ እዩ ማለት እዩ። Wat ben je vergeten? እንታይ ኢኺ ወይ ድማ እንታይ ኢኻ ረሲዕካ? Wat ben je vergeten? እንታይ ኢኻ ረሲዕካ? ሓሳብ ድማ እንታይ ክንብል ንኽእል? Sorry, ik ben je naam vergeten. Ik ben je naam vergeten. ይቕሬታ፣ ስምካ ወይ ድማ ወይ ስምኪ ረሲዐዮ። Sorry, ik ben je naam vergeten. ይቕሬታ፣ ስምካ ረሲዐዮ። Wat ben je vergeten? Sorry, ik ben je naam vergeten. ክቡራት ተኸታተልቲ፣ ክሳብ መወዳእታ ሰሚዕኹም ትኾኑ በዓል ተስፋ እየ። እዚ ቪድዮ ድማ ክሳብ መወዳእታ እንተሪኢኹሞ ግድን እዩ ክሕግዘኩም። እዚ ቪድዮ እዚ ድማ ንኩላህና ነቶም ቋንቋ ክንመሃር ዘለና፣ ነቶም ስደተኛ ነቲ ቋንቋ ንመሃሮ ዘለና ንኩላህና ሓጋዚ ስለ ዝኾነ ኣብዚ ቻነል እዚ ኣቕሪበልኩም ዘለኹ። እንተፈቲኹሞ ላይክን ሳብስክራይብ ግበሩ ኢኹም። ናብ ካልእ ናብ ብጾት ድማ ሸር ግበሩ። ርእይቶኹም ድማ ኣብ ታሕቲ ግደፍሉ ኢኹም። ክሳብ ኣብ ቀጻሊ መደብ ዘራኽበና ሰሰናዩ ንዓኹም።